ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊት ጋንታ ኤርትራ ካብ 10 ክሳብ 20 ታሕሳስ ኣብ ሉዋንዳ ኣንጎላ ኣብ ዝእንገድ ራብዓይ ኣህጉራዊ ውድድር መንእሰያት ኦሎምፒክ ኣፍሪቃ ብክልተ ዓውድታት ስፖርት ክትሳተፍ እያ። ኣብቲ ካብ መላእ ኣፍሪቃ ዝተዋጽኡ ሓያሎ መንእሰያት ኣትለታት ዝካፈልዎ ኣህጉራዊ ውድድር፣ ኤርትራ ብውድድራት ቅድድም ብሽክለታን ኣትሌቲክስን እያ ክትሳተፍ። ነቲ ናብቲ ውድድር እተምርሕ ጋንታ መንእሰያት ኦሎምፒክ ንምፍናው ብሰኑይ 8 ታሕሳስ ላዕለዎት ሓለፍቲ ኮሚሽን ባህልን ስፖርትን ኮሚቴ ኦሎምፒክ ኤርትራ፣ ሃገራውያን ፌደሬሽናት ብሽክለታን ኣትሌቲክስን ኣብ ዝተረኽብሉ ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኣብቲ ውድድር ዝሳተፉ ኣትለታት ከም ብሩህ መጻኢ ዝጽበዮም ተካእቲ መንእሰያት መጠን፣ ኣብቲ ዝጽበዮም ኣህጉራዊ ውድድር ልዑል ዲሲፕሊንን ናይ ተወዳዳርነት መንፈስን ብምንጽብራቕ፣ ስሞምን ስም ሃገሮምን ንምጽዋዕ ብዝለዓለ ከዋስኡ ትጽቢት ከም ዝግበር ኣዘኻኺሩ። ፕረዚደንት ሃገራዊ ኮሚቴ ኦሎምፒክ ኤርትራ ኣቶ ሚካኤል ተኽለሚካኤል ብግደኡ፣ ኮሚቴ ኦሎምፒክ ኤርትራ ኣብቲ ኣህጉራዊ ውድድር ብክልቲኡ ዓውድታት ስፖርት ንዝሳተፉ ኣትለታት ኣድላዪ ደገፍን ምክትታልን ከካይድ ምጽንሑ ብምግላጽ፣ ኣብ ጉዕዞኦም ዓወት ክጓናጸፉ ሰናይ ምንዮቱ ገሊጹ ኣሎ። ኣብቲ ኣህጉራዊ ውድድር ብኣሰልጣኒ ዮሴፍ ተኽላይ ተመሪሖም ዝሳተፉ መንእሰያት ተቐዳደምቲ ሲራክ በረኸትን ኤልያና ተኽለማርያምን ክኾኑ እንከለዉ፣ ብኣሰልጣኒ ቃልኣብ ሰሎሞን ዝእለዩ ኣትለታት ድማ ኣሌክሳንደር ተስፋይን ካናሪ ተኽለማርያምን እዮም። ጽቡቕ ዕድል ንኣባላት ሃገራዊት ጋንታ ኤርትራ። ሻምፒዮን ኤርትራ ናይ ትሕቲ 23 ዓመት ዩኤል ሃብተኣብ ምስ ጋንትኡ ባይኬ ንክቕጽል ውዕል ኮንትራቱ ኣሐዲሱ። ዩኤል ሃብተኣብ ኣብ ሻምፒዮን ኣፍሪቃ 2022 ናይ ጁኒየር ተቐዳደምቲ ድሕሪ ምዃኑ፣ ምስዛ ጀርመናዊት ኮንቲነንታል ጋንታ ካብ ዝሓለፈ ዓመት ተሰሊፉ ብርክት ዝበለ ዓወታት ነዛ ጋንታ ንዕኡን ንሃገራዊት ጋንታን ኣብ ምምዝጋብ ዝርከብ ትስፉው ተቐዳዳማይ እዩ። እዚ ከምዚ ኢሉ እንከሎ፣ ኣብ ውድድራት ናይዚ ዓመት ደሚቖም ካብ ዝተራእዩ ኤርትራውያን ተቐዳደምቲ ሻምፒዮን ኤርትራ ዝኾነን ኣብ ዙር ጃፓን ንጋንትኡ ተዓዋቲ መድረኽ፣ ኣብ ዙር ሩዋንዳ ንሃገሩ መድረኽ ዝተዓወተ ትስፉው ኤርትራዊ ተቐዳዳማይ ናሆም ዘርኣይ ዓዲ ሙሳ፣ ምስ ጃፓናዊት ጋንትኡ JCL ኡኪዮ ኣብ 2026 ንክወዳደር ውዕሉ ንሓደ ዓመት ኣናዊሑ። ካብ 1 ሚያዝያ ናይዚ ዓመት ጀሚሩ ብማልያ ጀርመናዊት ጋንታ ባይክ ኤድ ኣብ ምውድዳር ዝጸንሐ ዕዉት ክልተ ውድድራት ሻምፒዮን ዞባ ማእከል ሚልክያስ ማእከለ፣ ምስ ዓባይ ብሪጣንያዊት ጋንታ ቅድድም ብሽክለታ ኢኒዮስ ንምጽንባር ኣብ ዱር ክኺድ ከም ዝርከብ ተገሊጹ። ብመንገዲ ዘይተረጋገጹ ምንጭታት ከም ዝሕብርዎ፣ ሚልክያስ ማእከለ ምስ መጋቢት ጋንታ ኢኒዮስ ክጽንበር ኣፈናዊ ስምምዕ ከም ዘካየደ ይግለጽ ኣሎ። ሚልክያስ ኣብዚ ግዜ ኣብ ስጳኛ ምስታ ብሪጣንያዊት ጋንታ ናይ ቅድመ ምድላዋት ልምምዳት ኣብ ምክያድ ከም ዝርከብ ይፍለጥ። ሚልክያስ ኣብ ውድድራት ዞባ ማእከል ድሕሪ ዘርኣዮ መሳጢ ቁመና እዩ ኣብ ወርሒ ሚያዝያ ናይዚ ዓመት ናብታ ንኤርትራውያን ተቐዳደምቲ ባብ እተርሑ ጀርመናዊት ጋንታ ባይክ ኤድ ተጸንቢሩ። ሚልክያስ ኣብዚ ናይ ውድድር ዓመት 56 ናይ ውድድር መዓልትታት ከካይድ እንከሎ፣ 7465 ኪሎ ሜተር ዘዊሩ፣ 204 ናይ UCI ነጥቢ ድማ ኣኪቡ። ሚልክያስ ማእከለ ማልያ ባይክ ኤድ ለቢሱ ኣብ ዙር ኢራንን ኣብ ቱርኪ ኣብ ዝተኻየደ ዙር ሮቴ ሳልቬሽን ናይ መድረኽ ዓወታት ምምዝጋቡ ዝፍለጥ እዩ። ምስ ምስግጋር ኤርትራውያን ተቐዳደምቲ ብሽክለታ ተተሓሒዙ ኣብ ሻምፒዮን ኣፍሪቃ ኣብ ናይ ግዜ ውድድር ጁኒየር ደቂ ተባዕትዮ ተሸላሚ ነሓስ መዳልያ ክኸውን ዝበቕዐን ኣብ ሩዋንዳ ኣብ ዝተኻየደ ሻምፒዮን ዓለም ድማ መበል 11 ተርታ ዝሓዘ ናሆም ኤፍሬም ፈዜ ምስ ባይክ ኤድ ንምጽንባር ተቓሪቡ ምህላው ይሕበር። ናሆም ኤፍሬም ኣብዚ ዓመት ኣብ ከተማ ከረን ኣብ ዝተኻየደ ሻምፒዮን ኤርትራ ጁኒየር ዘውዲ ሻምፒዮን ደፊኡ ዝነበረ ተቐዳዳማይ እዩ። ኣብ ተመሳሳሊ ዜና፣ ሎሚ ዓመት ኣብ ኣርባዕተ ውድድራት ሻምፒዮን ኤርትራ ኣብ ናይ ዓበይቲ ትሕቲ 23 ዓመት ናይ ደቂ ኣንስትዮ ውድድር፣ ኣብ ናይ ጽርግያን ኣብ ናይ ግዜ ውድድርን ዘውዲ ሻምፒዮን ኤርትራ ዝደፍአት ሞናሊዛ ኣርኣያ እውን ናብ ጀርመናዊት ጋንታ ካንዮን ንምጽንባር ጌና ዘይተዛዘመ ግን ድማ ዘይተርፍ መስርሕ ምዃኑ ብሰፊሑ ይጋዋሕ ኣሎ። ጀርመናዊት ጋንታ ካንዮን ኣብዚ ዓመት ንኢትዮጵያዊት ብልጽቲ ተቐዳዳሚት ጽገ ካሕሳይ ምስኣ ጸንቢራ ዘላ ጋንታ እያ። ሓዳስ ጋንታ ቢንያም ግርማይ NSN ሳይክሊንግ ቲም ሰሉስ 9 ታሕሳስ ዝቕጽል ዓመት ማልያ ኣብ ዘላለየትሉ ተመሳሳሊ መዓልቲ ብወግዒ ተመሪቓ ምስ ሓፋሽ ተላልያ። ኣብቲ ናይ ምረቓ መደብ ድማ ሓደ ካብ ወነንታ ዝኾነ ናይ ቅድም ተጻዋታይ ኩዕሶ እግሪ ኣንድሬስ ኢኔስታን ሓድሽ ኣባላን ሓለቓ ጋንታን ቢንያም ግርማይ ኣብቲ ኣብ ከተማ ባርሴሎና ዝተኻየደ ናይ ምልላይ መደብ ተረኺቦም። ኢኔስታ ኣብቲ ኣጋጣሚ ኣብ ዘስምዖ ቃል፣ ቅድድም ብሽክለታ ልክዕ ከም ኩዕሶ እግሪ ካብ ቀደም ጀሚረ ዝፈትዎ ሞያ እዩ። ሕጂ ኣብ ውሽጢ ኮይነ ኮይነ ክርእዮ ብምኽኣለይ ኣዝየ ሕጉስ እየ። እዚ ንNSAን ብኹሉ መዳይ ኣዝዩ ኣገዳሲ ስጉምቲ እዩ። ፍልጠትና ንምክፋልን እናተመሓየሽና ንምኻድን ተበጊስናን ተሃንጢናን ኣለና። ነቲ ዝጽበየና ዘሎ ጉዕዞ ንምስትምቓር ድማ ክንጽበ ኣይንኽእልን ክብል ኣብቲ ቅድሚ 200 መዓልታት ቅድሚ ምብጋስ ቱር ደ ፍራንስ ኣብ ከተማ ባርሳ ኣብ ዝተኻየደ ናይ ምረቓ መደብ ሓዳስ ጋንቱ ገሊጹ። ኢኔስታ ወሲኹ፣ እዚ ንNSAን ኣብ ነፍሲ ወከፍ ደረጃ ኣዝዩ ኣገዳሲ ስጉምቲ እዩ። ፍልጠትና ንምክፋልን ንምምሕያሽን ክንቅጽል ሃንቀውታ ኣለና። ነቲ ኣብ ቅድሜና ዘሎ ጉዕዞ ከነስተማቕሮ ምጽባይ ኣይንኽእልን ኢና ክብል ገሊጹ። ብዙሕ ክንመሃር ኣለና። ንብሽክለታ ድማ ብዓለማዊ መንገዲ ከነተኣስሮ ንደሊ። ናይ ገዛእ ርእስና ትርጉም ስፖርት ናብቲ ፕሮጀክት ነምጽኣሉ፣ ካብኡ ድማ ብቐሊሉ ከነስተማቕሮ ንደሊ ይብል ኣብ 2018 ምስ ኣንድሬስ ኢኔስታ ብምዃን ንትካል ምዝንጋዕን ስፖርትን NSAን ዝመስረተ ዩኤል ቦራስ ይገልጽ። NSAን ዝገበሮ ናብ ብሽክለታ ናይ ምጽንባር መስርሕ ምስ ኣብ ስዊዘርላንድ ዝመደበሩ ናይ ወፍሪ መድረኽ ስቶን ዌንግ ብምትሕብባር እዩ ተኻኢሉ። እዛ ጋንታ ምስ ባርሴሎናን ጂሮናን ድልዱል ርክብ እናሓዘት ብናይ ስዊዘርላንድ ፍቓድ ክትወዳደር እያ። ናብ ዓለም ቅድድም ብሽክለታ ብዝለዓለ ደረጃ ብናይ ቅድሚት ማዕጾ ኣቢልና ናይ ብሓቂ ፍሉይ ፕሮጀክት ሒዝና ኢና ንኣቱ ዘለና ክብል ዋና ኣካያዲ ስራሕ ስቶን ዌንግ ጃውመ ሳባተ ገሊጹ። እዚ ድማ ብተወሳኺ ፍናን ናይቲ ኣብ ባርሴሎና ዝብገስ ግራንድ ዲፓርት ቱር ደ ፍራንስ ኢና ንገብሮ ዘለና። እዛ ጋንታ ብፍቓድ ስዊዝ ክትወዳደር እያ። ነፍስና ግን ኣብ ባርሴሎና እያ ዘላ። ገለ ክፋል መደበር እታ ጋንታ ድማ ኣብ ጂሮና ክኸውን እዩ ይውስኽ ጃውመ ሳባተር። ኣብዚ ወቕቲ ካብ ዝተኻየዱ መስርሓት ምስግጋር ተቐዳደምቲ ብሽክለታ ብዕብየቱ ድሕሪ ምስግጋር ኤቨኖፐል ናብ ሬድ ቡል ቦራን ኹዋን ኣይሶ ናብ ሊድል ትሬክን ኣብ ሳልሳይ ተርታ ዝስራዕ ምስግጋር ቢንያም ግርማይ ናብ NSAን እዩ። ቢንያም ምስዛ ሓዳስ ጋንቱ ብምዃን ነቲ ዝሓለፈ ዓመት ንቀጠልያ ማልያ ቱር ደ ፍራንስ ምስ ሰለስተ መድረኻት ዝተዓወተሉ ብራኸ ዳግማይ ክሓኩር እዩ መደቡ። ቢንያም ኣካል ናይዚ ሓድሽ ፕሮጀክት ምዃነይ ኣዝዩ ባህ ዘብል እዩ። ነዛ ጋንታ ዝመረጽኩሉ ኩሉ ዝከኣለኒ ውድድራት ንምዕዋት እዩ። ነዚ ንኽገብር ድማ እዛ ጋንታ ዝኣክል ሓገዝ ሂባትኒ ኣላ ክብል ገሊጹ ቢንያም ግርማይ። ቢንያም ወሲኹ፣ ኣነ ኣብዚ ዘለኹ ኣብ ውድድር ብሽክለታ ንኽዕወት እየ። እዛ ጋንታ ድማ ንኽመሓየሽ እትሕግዘኒ ጋንታ እያ ዝብል ግምት ኣሎኒ። እታ ዝበለጸት ክረኽባ ዝኽእል ጋንታ NSAን ሳይክሊንግ እያ። ስለዚ ንሓድሽ ዓመተ ስፖርት ብሓቂ ብሃንቀውታ እየ ዝጽበ ዘለኹ ክብል ወዲ 25 ዓመት ቢንያም ግርማይ ገሊጹ። ሓደ ካብ ዓበይቲ ዕላማታት ታደይ ፖጋቻ ናይ ዝመጽእ ዓመት ሓደ ካብቶም ክልተ ክዕወተሎም ዘይከኣለ ናይ ሞኒመንት ውድድር ዝኾነ ተረርቲ የማናት ዘጠቓልል ፓሪስ ሩቤ ምዕዋት እዩ። ፖጋቻ ነዚ ንምግባር ኣቐዲሙ ምስ ኣባላት ጋንቱ ብምዃን ናብቲ ፓሪስ ሩቤ ዝካየደሉ ጽርግያ ብምኻድ ብኣግኡ ንመንገድታት ናይቲ ውድድር ከም ዝዳህሰሶ ተገሊጹ። ፖጋቻ ኣብዚ ሎሚ ዓመት ንፈለማ ግዜ ዝተወዳደረሉን ድሕሪ ሆላንዳዊ ማቲው ቫንደርፖል ካልኣይ ደረጃ ሒዙ ውድድሩ ዝዛዘመሉን ፓሪስ ሩቤ ናብቲ ዝካየደሉ መወዳደሪ ቦታ ምስ ደቂ ጋንቱ ቲም ዌለንስ፣ ፍሎሪያን ቨርመርከን ኒልስ ፖሊትን ብምዃን ተዛዊርዎ። ፓሪስ ሩቤ ምስ ሚላን ሳን ሬሞ ብተመሳሳሊ ታደይ ፖጋቻ ክዕወተለን ተጸጊሙ ዝርከባ ውድድራት እየን። እዚ ስሎቬንያዊ ኣብዚ ዓመት ንፈለማ ግዜኡ ኣብ ዝተወዳደረሉ ፓሪስ ሩቤ ካልኣይ ደረጃ ብምሓዝ ብሉጽ ደረጃ እኳ እንተመዝገበ፣ ብዝሓዞ ውጽኢት ብዘይምዕጋቡ ግን ነቲ ኣብ ካልእ ውድድራት ዝለመዶ ዓወታት ኣብቲ ውድድር ንምድጋሙ ኣቐዲሙ ንመወዳደሪ ቦታ ናይቲ ውድድር ምዕዛቡ ብኣግኡ ምድላዋቱ የካይድ ምህላዉ ብሰፊሑ ይግለጽ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።